ዓወት ብዓወት እኒሆ ማርያምን ይብሉ ኣሎ ሓደ ጅግና ኣብኡ ዘሎ ትሰምዕዎ ኣለኹም። እዚኣ ትኩስቲ እያ፣ ትኩስቲ ቪድዮ እያ። ናይ ቀደም ቪድዮ ናይ ሕዚ ቪድዮ ካብ ዝመፀና ያው ቴሌፎን ትሰምዑ ኣለኹም። ቴሌፎን ሕዚ ምስተለቀቀ ኣብቲ ከባቢታት ዝግበር ዘሎ ውግእ እዩ። ኣብ ተዓፀወ ቴሌፎን ኣብ ትግራይ ዝነበረ ዘይኮነስ ቴሌፎን ኣብ ዘለዎ ቦታ ሕዚ ናብ ከተማ ኣከባቢ ተፀጊዑ ኣሎ ትውግስ ኣብ ጥቃ ከባቢ። ምክንያቱም እቲ ኔትወርክ ኣብ ገጠር ገጠር ኔትወርክ ከምዘየለ ትፈልጡ ኣብ ትግራይ ግን ኣብተን ዋና ከተማታት ጥቃ ዝግበር ዘሎ ውግእ ምኳኑ ካብቲ ናይ ቴሌፎን ዘረባታት የፍለጥ። ምክንያቱም ቴሌፎን ኣክሰስ ዘለዎ ከባቢ ኮይኑ ትውግእ ዝካየድ ዘሎ